በስመ አብ ወወልድ ወመንፈስ ቅዱስ አሃዱ አምላክ አሚን። ናይ እግዚአብሔር ምሕረት ናይ ቅድስት ድንግል ማርያም ጸሎት ናይ ቅዱሳን መላእክት ሓለዋ ናይ ቅዱሳን ረድኤት ምስ ኩላትና ህዝበ ክርስቲያን ይኹን። እግዚአብሔር አምላኽና ክሳብ ሰዓት እዚ ስለ ዝሓለወና ዕድመ ንንስሓ ስለ ዝሃበና ንሕና ነቶም ሓጥኣን ምስ ጻድቃን ፀሓይ እናበረቐ ዝናብ እናዝነበ ብጥዕና ስለ ዝሓለወና ክብርን ምስጋናን ንዘለዓለም ዓለም ንዑ ይኹን። ደጊምና ስሙ ብልሳን ኩሎም ፍጥረታቱ ዝኸበረን ዝተመስገነን ይኹን። ሕራይ እምበኣር ሎሙን እግዚአብሔር ኣብ ማእከልና ተረኺቡ ክምህረናን ከጸናንዓናን ሰማዕናዮን ተዛረብናዮን ኣብ እዝኒ ልቦናና ጽሒፉ ንምትግባር ከብቅዓና ናቱ ቅዱስ ፈቃድ ይኹን። ናይ ሎሚ ኣርእስትና እምበኣር ሎሙን እግዚአብሔር ከም ዝፈቐዶ ብዛዕባ ጾም ኮይኑ ዘለናይ ወቕቲ እውን ናይ ጾም ወቕቲ ስለ ዝኾነ ሎሙን ከም ፈቃድ ኣምላኽ እንዘራረበሉ እንመሃረሉ ኣርእስቲ ብዛዕባ ጾም እዩ። ፍልይ ብዝበለ ከዓ ጾም ብኸመይ ኢና ንቕበሎ? ጾም ክመጽእ ከሎ ናይ ኣዋጅ ጾም ኮነ ናይ ግሊ ጾም ብፍላይ ከዓ ናይ ኣዋጅ ጾም ቅድስት ቤተ ክርስቲያን መዓልቲ ፈልያ ዕለት ፈልያ ኣብቲ ነግረናን ኣብቲ እውጀናን ሰዓት ንሕና ደቃ ከመይ ጌርና ኢና ንጾም እንቕበሎ ዝብል ሕፅር ዝበለ ክርኢና እግዚአብሔር መንፈስ ቅዱስ ኣእምሮና ከነቃሓልና ኣብ እዝኒ ልቦናና ክፅሕፈልና ናቱ ቅዱስ ፈቃድ ይኹነልና። ጾም ብኸመይ ኢና ንቕበሎ? ኩሉ ግዜ ጾም መፂና ኢልና እንሃርፈሉ እነማርረሉ ዘይኮነስ ዝያዳ መንፈሳዊ ሓይሊ እንረኽበሉ ንጸላኢና ንዲያብሎስ እነሰንፈሉ ስለ ዝኾነ ኩሉ ግዜ ጾም ክበሃል ከሎ ወይ ድማ ጾም ክንሓስብ ከለና ጾም ክእወጅ ከሎ ብሓጎስን ብዓብዪ ሃንቀውታን ክንቀበሎ እዩ ዝግባአና። ሓደ ሰባት ኣብ ድሮ ጾም ምእታው እንገብሮ ከልበትበት መንፈሳዊ ተግባር መንፈሳዊ ዕዮ ወይ ድማ ካብ ሓደ ክርስቲያን ካብ ሓደ ወዲ ቤተ ክርስቲያን ካብ ሓደ ኣማኒ ክኸውን ዝግብኦ ነገራት ኣይኮነን። ኩላትና ብድኻም ዝተላዕለ ኩላትና ስጋውያን ከም ምዃንና መጠን ጾም ኣትዩ ክበሃል ከሎ ዘይንቕርቦን ዘይንበልዖን ኣብቲ ድሮ ጾም ዘይንገብሮ ነገርን የለን። እዚ ከዓ እንታይ እዩ ዘርኢ? ትርጉም ናይቲ ጾም ካብ ዘይምርዳእ ዝተላዕለ እዩ። ተኾነ ግና ጾም ክመጽእ ከሎ ማዕረ ክንዱ ሸበድበድ ብዙሕ ዝብላዕን ብዙሕ ስተን ብዙሕ ስጋን ብዙሕ እንቋቑሖን ብዙሕ ጠስምን ብዙሕ ዝተፈላለዩ ነገራትን ምቕራብ ዘይኮነስ ጾም ክመጽእ ከሎ ጾም ክቐርብ ከሎ ጾም ኣትዩ ክበሃል ከሎ ስጋና ንቐጽዓሉ መንፈስና ዝሕደሰሉ መንፈሳዊ ሓይሊ እንረኽበሉ ምስ እግዚአብሔር ኣምላኽ ዘለና ቅርበት እነመሓይሸሉ ካብ ዝሓለፈ ኣብቲ ናይ ጾም ግዜ ብዝያዳ ምስ እግዚአብሔር ኣምላኽ ንዘራረበሉ ብጾም ብጸሎት ብንስሓ ንቐርበሉ ካብ ፈተነታት ናይ ስጋ ናፃ ኮይና ንሰይጣን ንዲያብሎስ ነትፈታኒ እንስዕረሉ ከም ምዃኑ መጠን ኩሉ ግዜ ብሓጎስን ብደስታን ብሃንቀውታን ክንጽበዮ ክንቅበሎ ይግባአና እዩ። ስለዚ ሰባት ጾም ኣብ ዝኣትወሉ ግዜ ብዓብዪ ወጥሪ ተታሒዝና ዓቐን ዘይብሉ መብልዕን መሰን ክነቕርብ ጉባእ ኣይኮነን። እዚ ከዓ ትርጉም ጾም ካብ ዘይምስትውዓል ዝነቐለ ስለ ዝኾነ ኩላትና ብዕሽነትና ንገብሮ ዝነበርና ነገራት ኩሉ ገዲፍና ዝያዳ ካለ መዓልቲ ጾም መጺኡ ክበሃል ከሎ ጾም ኣትዩ ክበሃል ከሎ ጾም ክቐርብ ከሎ ክንሕጎስን ደስ ክብለናን ይግቦ እዩ። ከመይ ምስ እግዚአብሔር ኣምላኽ ዝያዳ ንራኸበሉ ምስ እግዚአብሔር ኣምላኽ ዝያዳ ቅርበት ንፈጥረሉ ምስ እግዚአብሔር ኣምላኽ ዝያዳ እንዘራረበሉ ወቕቲ ስለ ዝኾነ ክንሕጎስን ባህ ክብለናን ይግቦ እዩ። ስለዚ ጾም ኣብ ምእታው ረኺብካ ብውሕድ ዓቐን ተበልዓኻ ከይረኸብካ እውን ወይ ድማ ስኢንካ እውን ብዘይገድስ ከምቲ ትነብሮ ዝነበርካ መዓልታዊ ጌርካ ክትቅበሎ ኣለኻ ንጾም ኣመና መጎዝ ዘውህብ ኣመና ክብሪ ዘውህብ እምበር ዘውቅስ ኣይኮነን። ስለዚ ቅድስት ቤተ ክርስቲያን ጾሙ ኢላ ትእውጅ ጾም ትነግር እምበር ኣብ ድሮ ጾም ክንዲ ብልዑ ክንዲ ቀርቡ ዝብል ናይ ቤተ ክርስቲያን ስርዓት የለን። ስለዚ ከምቲ ብዙሓት ካብ ስጋውነት ዝተላዕለ ካብ ድኻም ዝተላዕለ ካብቲ ንጾም ዘለና ፍርሒ ዝተላዕለ ከይንዓብር ከይንደክም ወይ እውን ኣብቲ ናይ ጾም ግዜ ዘይንረኽቦ መግቢ ስለ ዝኾነ ኣብዚሕና ምብላዕን ምቕራብን ሸበድበድ ምባልን ኣገዳስነት ስለ ዘይብሉ ኩሉ ግዜ እቲ ዝሓለፈ ሓሊፉ ኣብቲ ፅባሕ ግን እናልበምናን
تهنجبر زجبأنا خنجبرن እግዚአብሔር አምላኽና ይحግዘና ስለዚ ጾም ክመጽእ ከሎ ክንሕጎስ ደስ ክብለና ንበር ልብና ክሳዕ ዝጠፍአና ሸወድበት ክንብል እንቅርቦን እንሓድጎን ክሳዕ ዝጠፍአና ክንከውን ግቡእ ኣይኮነን እዚ ናይ ክርስቲያን ባህሪውን ክኸውን ኣይክእልን እዩ ገለገለ ሰባት ኣብ ውሽጢ ናይ ዓብ ጾም ፍላይ ብሓፈሻ ኣብ ውሽጢ ጾም ሰውነቱን ክዓብር እዩ ከም ዝተባሃሉ ብዙሕ ዝዓይነቱ ምግብታት ኣዳልዮን ክበልዑን ክሰትዩን ይረኣዮም ኩላትና ኸዊና ንገብር እዚ ከምዚ ዓይነት ስራሕ ጾም ምእታው በፈርሕን ብራዕድን ከምኡ ከዓ ብጭንቀትን ንቕበሎ ከም ዘለና ዘርኢ ህያው ምስክር እዩ ስለዚ ማዕረኽንዱ ሸወድበን ንብል ተዳ ኮይና ማዕረኽንዱ ብዛዕባ መብልዕን ብዛዕባ ምስተን ንሻቐልን ንደክምን ተዳ ኮይና ኣብ ልዕሊ ጾም ዘለና ፍርሒ ብራዕድን ብጭንቀትን ነቲ ጾም ንቕበሎ ከም ዘለና ዘርኢ እዩ ነዚ ገዲፍና ግና ጾም ክቐርብ ከሎ ብኣንጻር እቲ ንገብሮ ዝነበርናን ብኣንጻር እቲ ንገብሮ ዘለናን ብርጉእ መንፈስ ብሁደ መንፈስ ብሓጎስ ተረጋጊና ክንቅበሎ ዝግባአና እዩ ቅዱሳን ኣቦታትናን ቅዱሳን ኣዴታትናን ጾም ብምጻሞም ካብ ኣምላኽ ሓይልን ብልጽግና ረኸቡ ብዙሕ ምስጢር ኣምላኽ ከዓ ትገልጸሎም እምበር ከም ናይ ገለገለ ሰባት ኣተሓሳስባ ሰብነቶም ካብ ዕዮ ተሰኒፉ ኣይፈልጥን እዩ ስለዚ ብዙሕ ግዜ ስጋውያን ስለ ዝኾንና ብዛዕባ ስጋዊ መልክዕና ስጋዊ ጉልበትና ስጋዊ ሰብነትና ኢና ንሓስብ ኣብቲ ውሽጢ ጾም ንዓብር ንደክም ኣዚና እውን ንበላሽ ኮይኑ ስለ ዝስምዓና እዩ መብዛሕቲና ካብ ስጋዊ ነገር ዝተልዓለ ጾም ክመጽእ ከሎ ብዙሕ ገልጠምጠም ብዙሕ ሃለኽለኽ ብዙሕ ላዕልን ታሕትን እንብል ማለት እዩ ግና እቲኦም ቁንዓት መንፈሳውያን እቶም ቁንዓት ናይ ቅዱስ ቤተ ክርስቲያን ኣቦታትን ኣዴታትን እቲኦም ቅዱሳን ናይ ቤተ ክርስቲያን ኣቦታትን ኣዴታትን ብምጻሞም ኣብ ቅድሚ እግዚአብሔር ኣምላኽ ሓይሊ ኣብ ቅድሚ እግዚአብሔር ኣምላኽ ብርትዕ ረኸቡ እምበር ከምዚ ንሕና ንሓስቦ ከምዚ ስጋውያን ንሓስቦ ኣይኮነን ሓፂር ኣብነት ኣብ ትንቢተ ዳንኤል ምዕራፍ 1 ካብ ፍቅዲ 19 ተመልኪትና እቲኦም ሰለስተ መንእስያት ራብዓዮም ዳንኤል ኣናንያ ኣዛርያ ሚሳኤል ኣብ ባቢሎን ተማሪኾም ኣብ ዝኸለሉ ግዜ እቲኦም ኣብቲ ሽዑ ዝነበሩ ሰባት ጽቡቕ መባልዕ ክበልዑ ከለዉ ወይ ድማ ዝበለፀ ምግቢ ዝተባህለ ናይቲ ሃገር ክበልዑ ከለዉ ኣናንያ ኣዛርያ ሚሳኤል ግና ምንም ዝጠቅም ምግቢ ይበልዑ ይነበሩን ካብ ኩሎም ዝበለጹ ካብ ኩሎም ዝመልክዑ ካብ ኩሎም ዝሃጠሩ ኮይኖም ዝተረኽቡ ግን እዚኦም ሰለስተ ሰባት እዮም ኣናንያ ኣዛርያ ሚሳኤል ከመይ ጾም ምስ እግዚአብሔር ኣምላኽ ምርኻብ ስለ ዝኾነ ምስ እግዚአብሔር ኣምላኽ ዝዘራረብ ምስ እግዚአብሔር ኣምላኽ ዘሎ ሰብ ከዓ ኣይጠምን ኣይዓብርን ብዛዕባ መንፈሱ እምበር ብዛዕባ ስጉ ኣይጭንቕን እዚ ስለ ዝኾነ እምበር ጾም ክመጽእ ከሎ ኩሉ ግዜ ብሓጎስ ብደስታ ብርግኣት ብዝተረጋግዐ ሕልናን ብዝተረጋግዐ መንፈስን ክንቅበሎ ይግባአና እዩ እዚ ክንገብር እግዚአብሔር ኣምላኽና ይርዳአና ናይ ቅድስት ድንግል ማርያም ጸሎት ናይ ቅዱሳን መላእክት ኣመላድነት ኣይፈለየና ሕራይ እምበር ጾም ብኸመይ ኢና ንቕበሎ ንዝብል ዝተወሰኑ ነጥብታት ክርኢና ቀዳማይ እንጾሞ ጾም ዕላማ ዘለዎን ብመንፈሳውነትን ክኸውን ይግባእ እዩ እንጾሞ ዘለና ጾም ዕላማና ፈሊጥና ብመንፈሳውነት ክኸውን ይግባእ እዚ ማለት ጾም ከም ግዴታ ሓሲብካ ምጻም ካብ ሰባት ኮንተ ውዳሴ ንምርካብ ዝግበር ክኸውን ኣይግባእን እዩ እዚ ኣብ ቅድሚ እግዚአብሔር ኣምላኽ ዓስቢ ዘህፍ ኣይኮነን እንጾሞ ጾም ንገዛእ ርእስና ጥቕሚ ምዃኑ ፈሊጥና ብስርዓትን ብኣገባብን ክንጸውም ጥራሕ እዩ ዝግባእ ስለዚ ጾም ጥቕሚ ከም ዘለዎ ፈሊጥና ዕላማና ኣነጺርና ብርድኢት ብመንፈሳውነት ክኸውን ክኽእል ኣለዎ ሰብ ዝጾመሉ ዕላማ ከይፈለጠን ከይሓዘን እንተደኣ ዝጾም ኮይኑ እንዳጉረምረመ ከምኡ ከዓ ብሰባት ንኣዳን ክብርን ንምርካብ ኮይኑ ክተርፍ ይኽእል እዩ እዚ ከዓ ፍረ ዘይብሉ ኮንቱ ድኻሚ ማለት እዩ ስለዚ ጾም ክመጽእ ከሎ ወይ ድማ ንጾም እንቕበለሉ ጾም እንጾመሉ ኣገባብ ብዕላማን ብመንፈሳዊ ርድኢትን ብመንፈሳዊ ብስለትን ክኸውን ይግባእ እዩ ካልኣይ ብበደልና ንጣዓሰሉን ንጹህ ልቢ እንሕዘሉን ምዃኑ ክንግንዘብ ኣለና ብዛዕባ ጾም ክንሓስብ ከለና ብዛዕባ ጾም ክኣቱ ከሎ ጾም ክንጸውም ከለና ዝበደልናዮ በደል ኣብ ቅድሚ እግዚአብሔር ኣምላኽ ዝሰርሐናዮ ኃጢአት እንጣዓሰሉን ብሓይሊ ኣምላኽ ብጸጋ ኣምላኽ ከዓ ንጹህ ልቢ እንሕዘሉን ምዃኑ ክንኣምንን ክንግንዘብን ይግባአና ሕጂ ግና ኣነ እግዚአብሔር ጐይታ ሰራዊት ይብለኩም ኣለኹ ናባይ ተመለሱ ኣነ ድማ ናባኻትኩም ክምለስ እየ ኣነ እግዚአብሔር ጐይታ ሰራዊት ተዛሪበ ኣለኹ ዘካርያስ ምዕራፍ 1 ፍቕዲ 3 ስለዚ እግዚአብሔር ኩሉ ግዜ ናባና ምስ ተመልሰ እዩ ንሕና ከዓ ካብ ኃጢአትና ካብ በደልና ተጣዒስና ናብ እግዚአብሔር ኣምላኽ ኣብ ንምለሰሉ ግዜ እግዚአብሔር ኣምላኽ ኩሉ ግዜ ናባና ምስ ተመልሰ እዩ ወይ ድማ ኩሉ ግዜ እግዚአብሔር ኣምላኽ ናባና ቁልሕ ምስ በለ እዩ
ስለዚህ ከምቲ ኣብ ትንቢተ ዘካርያስ ምዕራፍ 1:3 ዝረኣናዮ ካብ ክፉእ ግብርና ተጣዒስና እንምለሰሉ ንጹሕ ሕልና እንሕዘሉ ምዃኑ ፈሊጥና ክንጸውምን ብርዴት ክንቀርብን ይግባአና። ሳልሳይ ናይ ነፍሲ መግቢ እንእክበሉ ግዜ ጾም ክበሃል ከሎ ናይ ነፍስና መግቢ እንእክበሉ ናይ ነፍስና መግቢ እንምእርረሉ ግዜ እዩ። ካብ ስጋዊ መግቢ ንላዕሊ ናይ ነፍስና መግቢ እነኻዕብተሉ ወቕቲ ስለ ዝኾነ ብጸሎት ብቅዳሴ ብሰናይ ምግባር እነሕልፎ ከም ምዃኑ መጠን መንፈሳዊ ኣካይዳና ካብ ደረጃ ናብ ደረጃ ብልጽግና እንርእየሉ ግዜ ክኸውን ይግባእ። ስለዚ ጾም ናይ ነፍሲ መግቢ እንእክበሉ ግዜ ከም ምዃኑ መጠን መንፈሳዊ ተግባርና መንፈሳዊ ኣካይዳና መንፈሳዊ ህይወትና ከዓ ካብ ግዜ ናብ ግዜ ደረጃ ዝውስኸሉ ክኸውን ይግባእ። ሊቀ ነቢያት ሙሴ 3 መንእሰያት አናንያ፣ አዛርያ፣ ሚሳኤል ንግስቲ ኣስቴር ኣብ ዝጾሙሉ ግዜ ተፈታውነትን መጎስን ከም ዝረኸቡ ኣይንረስዕ። ዘፍጥረት ምዕራፍ 34 ካብ ፍቕዲ 24 ክሳብ 35 ኣስቴር ምዕራፍ 2 ፍቕዲ 17 ትንቢተ ዳንኤል ምዕራፍ 1 ካብ ፍቕዲ 12 ክሳብ ፍቕዲ 15 ስለዚ መሃረና ስለዚ ገሰጸና ልዑለ ባህሪ እግዚአብሔር ኣምላኽና ሕጂውን ክብርን ምስጋናን ንዕኡ ይኹን። ስብሃት ለእግዚአብሔር ለወላዲቱ ድንግል ወለመስቀሉ ክቡር አሜን።